ተወዲኦም እዮም። በቃ ተወዲኡ። ካብ ሕጂ ኒኖ ኣብዚ ለፍሊፍካ ተምፅኦ ለውጢ የለን። ኣይትለፍልፍ፣ ኣፍካ ኣይተባላሹ። ተወዲኡ እዩ። እቲ ርክባት ይቕፅል እዩ ዘሎ። ብውሽጢ ክስታይ ትገብርዎ ንማዕበል ኣሰጒግካ ንኤርትራዊ ሰጒግካስ ትግራዋይ ናይ ውሽጢ ክትእቱ መን መን ክስዕበካ? ሕጂ ግርም ግርም እሞ ሓውን ሓፍትን ሓቢሩ ክኸርም። ዮው ወሳብ ሰላም ሰላም፣ ደሕና ዲኹም? ከመይ ጸንሑ? ቅዱስ እየ ተመሊሰ መፅአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስዖም ዝናነይና ደስ ዝባሎ ቪድዮታት እኒው። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገርኹም ፋሚሊ ምዃን ይትረስዑ። እዚ ቪድዮ ዝተመችኩም ላይክ ላገርኹም ጀምሩ ኣሕዋት። እስኪ ንኸድ ላብ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ኣደይ ቀባጽ ይብለና ኣሎ። እስኪ ርኢናዮ ንመለስ። ነደይ ኢንተርቪው ገብረለይ። ኣደይ 80 ዓመት ቀሪብክን ዲኺ? እወ። ሕጂ ኢንተርቪው ገብረልኪ እየ። ኣብ ህይወትክሲ እንታይ እዩ ዝተምሃርክዮ ነገር? ጽቡቕ ኢንተርቪው እዚ። እንታይ ዝብል? እንታይ ዝተምሃርክዮ ነገር? እንታይ ደኣ? ብዘይካ ማዙ። ኣኽሊ፣ ብዘይካ ምስንካት፣ ብዘይካ ዕንጨይቲ ምፋር፣ ብዘይካ ማይ ምራድ፣ ብዘይካ ክዳውንትኻ ምሕጻብ፣ ብዘይካ ንዓዲ ሕምጋሽ፣ ብዘይካ ንወኻዕቲት ምጋሽ፣ ብዘይካ ዒባ ምድባል። ይኣኽለኪ፣ ኣነ ደይብለኪ ኣብ ህይወትክስ በቃ ዘጣዕስ ወይ የለይ፣ ቀደም ኣብዚ ናይ ቀደም ኣብዚ ናይ ኣቦታትና ግዜ ከምኡ ዝበሃል ነገር ኣይነበረን። ሕዚ እዩ ሕማቕ ግዜ ጽሒና እኒና። ህይወት ትመሃረሉ፣ ሰብ ይጠልመካ፣ ሰብ ኣይእመን እዩ። ሓውኻ ዋላ ኣይትኣምኖ ኣብዛ ሰዓት። ኣዴኻና እግዚኣብሔር ብቻ ኢኻ ትኣምኖምና ከቢድ እዩ። ኣይነበረ ኣብ ኣዴና ካሊእ ብዛዕባ ኣብ ገዛ ውሽጢ ዘሎ እዩ ዘጨንቐኒ ነይሩ። ወይ ጉድ። ክትገብርዮም ዘይደሊ ንሱ እየ ዝሓትክ ዘለኹ። ኢንተርቪው ገብረልኪ። መን? ንሳ ኣነ። ጋና ምስ ገበርክለይ የመስግነልኪ። እሞ ኢንተርቪው ገብረልኪ ኣለኹ። ኣነሲ እንታይ እዩ በቃ ምስ ክንድዚ ዕድመ ኣብዛ ዓለም ተቐሚጥኪ ኣነ ኻሲ ናትኪ በቃ ከመይ ነይሩ ሕጂ ደኣ እንታይ ህይወት ክትገብሪ ሕጂ? ይሓተኩ ኣለኹ። ጽንሒ ጽንሒ ግደፊ። ማዙ ማዙ የሰማዕ ሃምስታት ኣሕዋት። እስኪ ሓሳብኩም ኮመንት ላገለጽኩም ንቐጽል እስኪ። ንብዙሓት ኣሰንቢዱ ዝወዓለ ዜና ናይዞም ህፃናትን ናይ ኣቦኦምን ኮይኑ፣ እዞም ቆልዑ እትሪእዎም ዘለኹም ኣብ ሆላንድ ጠፊኦም ተባሂሉ ክድለዩ ቀንዮም ማለት እዩ። እቲ መጥፊኦም ቀንዲ ምኽንያት ከዓ ኣቦኦም እዩ ዝጥርጠር ነይሩ። ምኽንያቱ ኣቦኦም ምስ ኣዲኦም ስምምዕ ስለ ዘይብሉ እቶም ቆልዑ ካብ ኣዲኦም ወሲዱ ሓቢኡ እዩ ሒዝዎም ዘሎ ተባሂሉ ይድለ ነይሩ ማለት እዩ። ሎሚ ንግሆ ግን ዘሕዝን ዜና፣ ሰለስቲኦም ብሓንሳብ ኮይኖም ኣቦ ምስ ክልተ ደቁ ኣብ ሩባ ጥሒሎም ኣብ መኪና ተረኺቦም ማለት እዩ። እዚ ከዓ ብካልእ ሰባት ዝተገበረ ዘይኮነስ ነብሰ ቅትለት እዩ ኮይኑ ዘሎ ማለት እዩ። ብጣዕሚ እዩ ዘሕዝነካ ወላ ክትሰምዖ። እዚ ኣቦ ደቂ ሒዙ ከምኡ ክፍጽም እንከሎ ብህልኽ እዩ ዝኸውን፣ ነታ ሰበይቱ ንኽሕርቕ ወይ ድማ ካብኡ ኣይትሕለፍ ንምባል እዩ ክኸውን ዝኽእል እምበር። ኣሕዋት እስኪ እቲ ቪድዮ ከምቲ ዝሪኦኹሞ እዩ ዝመስል። ሕሰብዎ እሞ ማለት ሕዚ ንሰበይቱ ክሕረቕ ኢሉ ደቂ ሒዙ ኣብ ባሕሪ። በስመ ኣብ። ኣምላኽ ካብ ከምዚ ዓይነት መዓት ይሰውረና ኣሕዋት እምበይ ብጣዕሚ ከቢድ ከቢድ ግዜ ኢና በፂሕና እኒና። እስኪ ብቻ ብልተረፈ ሓሳብኩም ኮመንት ላገለፅኩም ንቐፅል እስኪ ላብቲ ቪድዮታትና። እስኪ እዚ ከዓ ስታሊን ኣስመራ ከተማ ሆቴል ላይ ሲዝናና። ስታሊን ምስ ሓራሙ ኣስመራ። ሕጂ ግርም ግርም እሞ ሓውን ሓፍትን ሓቢሩ ክኸርም። ሕጂ ግርም ስታሊን እቲ ካልእ ኣሕዋት። ማሰይ ወሊዓ ፋኑሰይ ወሊዓይ ኣስመራ ዓደይ ጻዕዳ ሰሜን ኣስመራ ቃፋ ኢሉ ኣሎ ኣሕዋት። እስኪ ሓሳብኩም ኮመንት ላገለፅኩም ብዛዕባ ስታሊን። ዳዊት ኮኾብ መቐለይ ዝያዳይ ከመይ ዲና ንሕና ሓንቲ ቋንቋና። እሺ እሺ፣ እስኪ ሓሳብና ኮመንት ላገለፅና ኣሕዋት ንቐፅላ። እስኪ እዚ ከዓ ሰራዊት ኤርትራ ተቆፃፂሮሞ ካብ ዝነበሩ ከባብታት ዞባ ምብራቕ ሰሜን ምዕራብ ትግራይ ለቒቑ ናብ ግዝኣቱ ተመሊሱ ኣሎ ይበሃል ኣሎ ይብለና ኣሎ። እስኪ እዚ እስኪ ኣሕዋት እቲ ቪድዮታት ናይ ስታሊን ከምቲ ዝሪኦኹሞ እዩ ዝመስል። ሓሳብኩም እስኪ ኮመንት ላገለፅኩም ብዛዕባ ስታሊን ብዛዕባ ኣውሊዕ ስዒድ። እስኪ ንቐፅል ላወፃ ለለ ቪድዮና። ሓታትነት ዘድሕር ወይ ከዓ ዘጠፍእ ኣይኮነን፣ ዘህስስ ኣይኮነን። ካብ ኩሉ ንላዕሊ ግን ናይ ሓባር ደመና፣ ናይ ኲናት ደመና ኣብ ልዕሌና የንዣብብ ስለ ዘሎ፣ ይሽክርከር ስለ ዘሎ፣ ነዚ ንምክልኻል ናይ ግድን ምርኻብ ግድን ስለ ዝኾነ ምኻዱ ግርም እዩ ይብሉ። ንኣወል ስዒድ እንቋዕ ናብ መበል 34 መዓልቲ በዓል ናጽነት ኣብቃዓካ፣ ኣብጽሓካ። ንብምልኦም መሳርሕትኻ እውን ሃገራዊ እየ፣ ደጋፊ መንግስቲ እየ እንዳበልካ መንግስቲ ክትዕኑ፣ ሃገር ክትዕኑ ግን ዝጻወረካ ሰብ የለን። በቃ መን ኢኻ ንስኻ? እንዳተዳመና ክንነብር ምስ ትግራይ ድዩ ዝድለ ዘሎ? ንክልቲና ኣይምሕርን እዩ እዚ ጉዳይ እዚ እንድሕር ዝብሉ ኮይኖም፣ እቶም ቁሩዕያትን ጥዑያትን ልሂቃን ወይ ምሁራን ወይ ኣክቲቪስት ተጋሩ እንታይ ኮንካ ከምኦም ዘይትቕበሎ? ነቶም ዝሓመሙ ከዓ ካባኻ እውን ዝሓመሙ ስለ ዘለዉ ብዝግባእ መረዳእታ እንዳፈጠርካ ትኸይድ። ብግልፂ ሰልየ ኣነ ክነግረካ፣ ዓንኳር ዘረባ እንዳተዛረብኩ እየ ክኸይድ ዝደሊ፣ ጥረ ዘረባ እንዳተዛረብኩ እየ ክኸይድ ዝደሊ። ምሕቃቅ እንተኣብይዎም ከዓ ባዕሎም ይፈልጡ። ሙሉጎይታ፣ ስነ ሓሳብ ብሓፈሻ እዩ ዝዛረብ ዘሎ። ሽም ሰብ ሰሚዕኹም ኢኹም ኣብዚ። እስከ ሓደ ሓደ ጸሓፉለይ ወይስ ኣይትዛረቡ እዩ? ኣይትዛረቡ ድዩ? ሽም ሰብ ሰሚዕኻ ዲኻ ሙሉጎይታ? ኦኬ፣ ባቃ ሱቅ ትብል ኣሎ። እስከ ጸሓፉለይ፣ ሽም ሰብ ተዛሪቡ ድዩ? ወዲ ባሻይ? ቀጽል ጥራሕ። ግደፎም፣ ስም ሰብ እንተልዕልና ንቡር እዩ። ኣይንደልዮን ግን ንሕና ነቲ ሓሳብ ኢና ንሃርም ዘለና። እዚ ከዓ ክንላመዶ እውን ስለ ዘለና ኣወል እየ ዝብል ዘለኹ። ኣወል ምልዓሉ ዘሕምሞ ሰብ ተልዩ ይቀረጽ። ኣወል ከዓ ጅግና እዩ። ኣወል ከዓ ጅግና እዩ። ኣወል ድምብርጽ ዘይብሎ ሰብኣይ እዩ። በቃ በቲ ተራ ኣገላልጻ ናይቲ ሕብረተሰብ። ብውሽጢ ክስታይ ትገብርዎ። ንማዕበላት ሰጒግካ፣ ንኤርትራዊ ሰጒግካስ ትግራዋይ ከይ ውሽጢ ክትእቱ? መን ይበለካ? መን ክስዕበካ? መን ክስዕበካ? ኣብቲ ናይ ውሽጢ ዓድኹም ትገብርዎ ንዓኹም ይምልከት። ምኽንያቱ ንዓና ዘይረኣየና ንዓኹም ዝረኣየኩም ነገር ኣሎ። እቲ ንዓኹም ዝጥዕመኩም ንስኹም ኢኹም ትገብርዎ። ርእይቶ ስለ ዝሃበ ግን ንሓደ ኣብ ጎንኻ ዝነበረ ሰጒግካ ገለመለስ ካልእ ኣምጺኻ ክተጥቅዖ። ኣነ ትግፈን። ኣነ ከም ሞኒካ ብውሽጢ ክትመኽርዎ ነይርኩም ዶ ክትመኽርዎ ነይርኩም? ኣትሲት። ስለዚ ማዕበል ከዓ በዚ ፈተናታት እዚ፣ እዚ ፈተና ደሓን ንበሎ፣ በዚ ተፈቲነ ኢልካ ካብ መትከልካ ከይትወፅእ፣ ኣብ ቅኑዕ ይኹን ኣብ ጌጋ ወትሩ ሃገረይ እንድሕር ኢልካ ፅባሕ ንግሆ እመነኒ ዝዓገፍገፍ ናይ ዝበልካ ናይ ዝገዓርካ ዝመፅእ ለውጢ የለን። ከመይ እዩ ዝካውነሎም? ከመይ እዮም ዘካውንዎ? ኣነ ይገርመኒ እዩ። ከምዚ ከማይ ትግረሙ ተኾንኩም ማለት እዩ። ሕጂ ኣብዚ ቃል ዘሎ ኣካል ትማሊ ኣብ ዓለም ጸይባትካ፣ ዓለም፣ በርባዕተ ዶ ሓሙሽተ መኣዝን ተኸቢብካ፣ ዓለው ናበይ ከም ዘለኻ ዘይትፈልጠካ፣ ብጀካ እዚ በርጌድ ንሓመዱ ዝበሃል ተቓላሳይ፣ እዚ ቃል ዘሎ ሓፋሽ፣ ካልእ ሰብ ኣብ ጎድንኻ ጠጠው ኣይበለን ማለት እዩ። ህዝቢ ትግራይ ዋላ እቶም ኣብዚ ዘለኹም ግን ናይ ኣቦ ንመን ንሃቦ ስለ ዝኾነ ናይ ምጥላም ባህሪ ስለ ዘለኩም ርኢናኩም ማለት እዩ። ካብ ዝኸፍእ ውርደት፣ ካብ ዝኸፍእ ሕስረት፣ እዚኣ ሕልፈለይ ኢኻ ናብቲ ስታሊን ዝበሃል። ከምዚ ዝኣምሰለ ፍጡር ኣነ ሕሱራት ፍጡራት ርእየ ኣይፈልጥን እየ። ንሕናስ ደሓን፣ ንሕና ኦኬ። ንሕና መትከልና ጽኑዕ እዩ፣ ክንከይድ ኢና፣ ክንቅጽል ኢና። ቀደም እውን ኣብ ገዛእ ነብስና ኣሚንና ኢና ንቃለስ ንኸይድ። ነቲ ህዝብኹም ከ፣ ነቲ ትማሊ 1፣ 2፣ 3 ሚልዮን ህዝቢ ዘጥፈአ ስርዓት ክጠፍእ ኣለዎ ትብሎ ነበርኩምስ ከመይ ኢሉ ገብረልኩም? እቶም ተጋሩስ ይሰርሕ ዶ ርእስኹም ንምዃኑ? ከም ሰብ ትሓስቡ ዶ? ኣቲ ሓደ እባ ኢኹም እዞም ባራዩ ናይ ኢሳያስ ሰባት ትመስሉና ነርኩም እምበር። ዋ። ክንዲ ዝኣክል ህዝቢ ጥፊእኻ ኣብ ሓደ ረፍድስ ዋ። ተመሊስካ ናብ ከምዚ ዝኣምሰለ ውድቀት ጭቃ ትወርድ? ዋ ሰባት ኣይኮኑን ድዮም እቶም ዝጠፍኡ ተጋሩ? 1 ሚልዮን፣ 2 ሚልዮን ሰብ ኣይኮኑን ድዮም? እንታይ ኢሎም ነይሮም? እቲ 1.5፣ እንታይ 1.5፣ 3 ሚልዮን በሎም። እቲ 1.5። እንታይ እዮም ነይሮም እምበር? ዝገርመና ዘሎስ? ሰባት ኣይኮኑን ድዮም ነይሮም? ክቡር ህዝቢ ገለ ኣይነበረን እቲ ህዝቢ? ዋታ ከመይ ኢኹም ኣታ? ክሳብ ከምዚ ዲኹም ውዱቓት ኣብ ፖለቲካ? ዋላ ኣብ ሰብኣውነት እውን ኣለ ዝብል ዘለኹ። ክሳብ ከምዚ? ስመ ኣብ ወልድ መንፈስ ቅዱስ። ዋ። ኣነ ከምዚ ዝመሰለ ነገር ኣነ ብህይወተይ ርእየ ኣይፈልጥን እየ። እዚ ሲ ናይ ታሕታይን ላዕላይን ገዛ መርዓ ኣይኮነን። ህዝቢ ይጠፍእ እዩ። ሰባት፣ ክብሪ ሰብ፣ ክቡራት ሰባት እዮም ጠፊኦም። ደቂ ድኻታት፣ ዩ ኖው፣ ገሊኦም ሰንኪሎም፣ ገሊኦም ተቆራሪጾም፣ ገሊኦም ዘለዉ፣ ዩ ኖው፣ ብኹሉ ማለት እዩ። ነዚ ክሒድካስ ናብ ሓደ ቀታሊ ገባቲ ስርዓት ከይድካ ነስመራ ኣቲኻስ፣ ስመ ኣብ ወልድ መንፈስ ቅዱስ። ኣታ ከምዚ ዲኹም ኣታ? ናይ ብሓቂ ስታሊን ዝብሉኻ ፍጡር፣ ኣነ ከማኻ ዓይነት ፍንፉን ፍጡር ኣብ ዓለም ርእየ ኣይፈልጥን እየ። ኩልኹም እዞም ኣብ ሶሻል ሜድያ ዘለኹም፣ ንህዝብኹም ረሲዕኹም ምስ ህወሓት ዶ ምስ ገለ ዶ ተስተስ ትብሉ ዘለኹም፣ ኣነ ፍንፉናት ኢኹም። ካብዞም በራይ ናይ ኢሳያስ ፈልየ ክርእየኩም ኣይክእልን እየ። እቶም ክብሪ ዝግባእኩም ኣይምልከተኩምን። እቶም ጥዕና ዘለኩም ሰባት ኣይምልከተኩምን ዘረባ። ነቶም ትሓስቡ ማለት እየ። ነቶም ርእሲ ዘለኩም ገለ ኣይምልከተኩምን እዩ። ግን ከምዚ ዝመሰለ ውድቀት፣ ከምዚ ዝመሰለ ሕስረት ንዓና ጽቡቕ እዩ። ምኽንያቱም ቀደም እውን ነግሮም ስለ ዝነበርና እዘን ክልተ ውድባት እዚአን ክጠፍኣ ኣለወን፣ ክእለያ ኣለወን። ምኽንያቱም ናይ ደቂ ሰባት ህይወት ዘገድሶም ኣይኮነን። ብኤርትራ ዘሎ ይኹን ብትግራይ ዘሎ ዘገድሶም እዚኦም ናይ ሻዕብያ ሲ ነቶም መራሕቲ ሲ ኣብቲ ስቴጅ ከድና ሪኢኹም ኣለኹም። ስቴጅ ትርእይዎ ኣብ ቴሌቪዥን ገለ ትርእይዎ ገሊኹም ዘይትፈልጥዎ። ኣብኡ ኢና ፊት ንፊት ንበዓል ኢሳያስ ብደንጎላን ብገለን ጌርና ልቦም ኣጥፊእና ኣሎም እያ። ነዳይን ተጣላዕን ሓንቲ እያ እታ ኣተሓሳስቦም። ቀጻሊ ሓድሽ ሓሶት ምምሃዝ፣ ሓድሽ ሓሶት ምምሃዝ ከዓ በዚ ዘሎ ፋብሪካታት ሎሚ ሓሶታት ክትምህዝ ጸገም የለን። ግን ዓረብ እንታይ ይብሉ? ወስል ከዛብ ዕንደል ባብ፣ ንሓሳዊ ክሳብ ባብ ኣሰንዮ ይበሃል። ሕጂ ንሓሳዊ ኣብዚ ገዛ እዚ ገበል ኣሎ እንድሕር ኢሉካ፣ ገበል ኣሎ ድዩ እስከ ንዓና ክሳብታ ማዕጾ ንእቶ ኢልካ፣ ገበል የለን ኢልካ ኣብቲ ገዛ ክትርኢ ክትክእል ኣለካ እምበር ሓሳዊ እንታይ ዶ ይብለካ። ሕጂ ወስል ከዛብ ሓታ ልባብ ይብለካ፣ ክሳብ ማዕጾስ ኣብ ጸሓይ ኣይትተሃወኽ ክሳብ ሓሶቱ ድቃላዕ ማለት እዩ እሞ። ኣይጸንሐን ጽምዶ ኣምጺኡ። ግርም። ንትግራይ ሰልዲ ሂብካ፣ ንትግራይ ሓጊዝካ፣ ንትግራይ ከምዚ ሂብካ ዝነበረ ኣንታ ክንደይ ሕቶ ድዩ ተመሊሱ? ሩፍ ኮይና ኢልና። እዚ እኮ ሰብ ብምንታይ ይርድኦ እየ ኣነ፣ ክንረዳዳእ ዘለና እምበር፣ በቃ ብዙሕ ሕቶ ኣብ ሓንቲ ግጥሚ ሲ ኣወል ስዒድ ናይ 34 ዕዮ ገዛ፣ ናይ 34 ዓመት ዕዮ ገዛ እዩ መሊሱ። ኣነ ንኣወል ንገርዎ፣ ከምኡ ክብል ከሎ ዝጸልኦ ከይመስሎ። ተጋሩ ኣሕዋትና፣ ተጋሩ እኮ ክብል ከሎ ሕጉስ እየ ዝብል። ኣሕዋትና ክብል ከሎ ማለት፣ ቤተሰብና ክብል ከሎ። ካብ ለለዋ ዘይብላ ኣውፂእና፣ ካብ ኣሕዋትና ምድንቋር፣ ካብ ለለዋ ዘይብላ ኣውፂእና። እቲ ለውጢ ረኣዮ እፉይ፣ ካብ ዘለዋ ዘይብላ እዚኣ ከስምዓካ እያ፣ መንጎ ደኣ ተወካል። ረኣዮ እቲ ዘመን ለውጢ ረኣዮ። ያ። ከምዚ እዩ ዘሎ እቲ ዕላል ረኣዮ። ኣብታ ዘረባኻ ዘምጻእካ ለውጢ ረኣዮ። ግርም። ሕጂ ኩላህና ከምዚኣ ክንሕዛ ኣለና እታ ጉዳይ። እንታይ ይረብሑ፣ እንታይ ይኸስቡ፣ እንታይ የእትዉ ኣይንፍትፍትን ኣብ ፖለቲካ ትግራይ። ካብ ዓድና ወገን ዝነበረት ግን ካብ ንህፃናት ቆልዑ ጨርቂ ኣሲርካ ለለዋ ለይብላ። መን እዩ ጸላኢኻ ተባሂሉ ወዲ 6 ዓመት፣ ወዲ 5 ዓመት ትግራዋይ እዩ ዝብል ነይሩ ቴሌቪዥን። ወያነ እዩ ዝብል ነይሩ። ካብዚ ወፂና ነመስግን እስኪ። ነመስግን። ካብዚ እንድሕር ወፂና ሲ ክነመስግን እዩ ዘለና። ካብዚ ኣውፂኦምና እዮም፣ ፖለቲካና እዩ ካብዚ። ባዕልና ን45 ዓመት ዝመራሕናዮ ፅምዶ እዩ። ብራንድ ናትና እዩ። በቃ ንኣወል መራሕቱ ሕጂ ንሕና ኢና፣ ኢሳያስ ኣይኮነ። ዝገዛኻ እዩ ዝመርሖ ንኣወል። ወይ እቲ ናይ ደለይቲ ፍትሒ ሚድያ እዩ ዝመርሖ ንኣወል። ኣነ ኮፒራይት ከማን ኣይሓቶን እዩ። ገሊኡ ይደግሞ እንድዩ እቲ ናተይ ኣወል ኣብ ግጥሚ እቲ ገለ እቲ ምሒረ ኣለኹ ኮፒ ኤንድ ራይት። ናጻ ኢለ ኣለኹ። ኣብኡ መሊ እዩ። ምሕረት ሃብካ ኢልና ኣለና ንሕና። ኣነ ኮፒራይት ኣይሓቶን እዩ ንኣወል። ወሲድወን ኣሎ፣ ብዙሓት ኣለዋ ዝወሰደን፣ ይውሰደን። ፖዚቲቭ ስለ ዝኾና ይውሰደን። በቃ። ሕጂ ኣነ ዝጸልእ ብሓደ ኮይና ንቁነን፣ ሓደ ኮይና ንዛረብ፣ ሓደ ኮይ ጻሕልና ክብሉ ከለዉ እየ ዝጸልእ። ናብዚኣ እንድሕር መጺኦም ግን ሓደ ምዕራፍ ተዓዊትና። እዚ ዘረድኣካ እንታይ? ቅድሚ 3 ዓመት፣ 2 ዓመት ዝነበረ ፖለቲካና ክውንነት ፈጢሩ። ምኽንያቱ ናይ ማዕበልሲ ማዕበል እንድሕር ተጋጊስ ካብዞም ኣብ ሶሻል ሚድያ ዘሎ ሃገራውያንስ ኣይምሓለፈን። ተሕኪር ዝበሃል ኣሎ። ኣብዚ ነንሕድሕድና ምተሓኳኾርና። ብሃገር ደረጃ እንድሕር ኮይኑ ግን መንግስቲ ኣብዚ ደረጃ እዚ ወሪዱ፣ ታሕቲ ወሪዱ፣ ባይታ ከም ዝዘበጠ እዩ ዝገልፅ ነቲ መንግስቲ። ንሓፍር ኣለና። ኣነ ሓፊረ፣ ኣነ ሓፊረ፣ ሓፊረ፣ ኣነ ሓፊረ፣ ብእውነት ሓፊረ። ቫሊ ናይቲ መንግስቲ ዝነበረኒ ላዕሊ ሕጂ ዝግበር ዘሎ ሃለውስያ ከመይ ቆለጥጥቆ። ተወዲኦም እዮም። በቃ ተወዲኡ። ካብ ሕጂ ኒኖ ኣብዚ ለፍሊፍካ ተምፅኦ ለውጢ የለን። ኣይትለፍልፍ፣ ኣፍካ ኣይተባላሹ። ተወዲኡ እዩ። እቲ ርክባት ይቕፅር እዩ ዘሎ። ገለገለ በዓል ራማ ከፊቶም እዮም። ቦርደር ተኸፊቱ እዩ። ከም ድላዮም ይኣትዉ ይወፁ እዮም ዘለዉ ናይ ራማ። ከም ድላዮም እቶም ዶብ ዘለዉ ይኣትዉ ይወፁ ይነግዱ ይሽቅጡ። ከምዚ ከምዚ ኣሎ ብለካ ኣለኹ። እታ ወዲ እቶ ውፃእ እዩ ዘሎ። ኣይትለፍልፍ። ኣብ ዘይትኽእሎ ኣብ ዘይተመሓድሮ ኣይትለፍልፍ። ኣብ ዘይተመሓድሮ ጉዳይ ኣይትእቶ። ስቕ ኢልካ ጥራይ ናይ ወፃኢ መቑነንካ እንዳበላዕካ ንበር። ናይ ወፃኢ መቑነንካ እንዳበላዕካ ንበር። ኣብ ራማ ተኸፊቱ ብለካ ኣለኹ ብጭብጢ። ራማ ተኸፊቱ፣ ቦርደራት ተኸፊቱ፣ መዓት ኣእዱግ ይኣትዋ ኣለዋ፣ መዓት በቕሊ ይኣትዋ ኣለዋ፣ መዓት ንገድ ሸቅጥ ነጋዳይ ከምዚ እዩ ዘሎ። በቃ ተማላለስ፣ ሕለፍ ሕልፍልፍ። ዕጥቂ እኒአኒ እዩ ገለ፣ ካበይ ዝመፀ ዕጥቂ እዩ ህወሓት ሒዝዎ ዝኒአ? መን እዩ? ኣጋጣሚ ኣብኡ ከለኹ ኣፀቢቐ ከብራህርሀልኩም። ዕጥቂ እኒአኒ እዩ ዝብል ዘሎ ኣካል ማ ናተይ ዓላሚ እዩ ነይሩ ትማሊ። ኣብ ታዕሊምሲ ብሓደ ኢና ነይርና። ንሱ ሰባኺየ፣ ዕላማ ዝዕጥቀኒ ዝነበረ ሰብ ማለት እዩ። ኣነ ከዓ ተዓላሚ። ሶ ዕጥቂ ዝኒኦስ ኣነ እየ እኒኤኽዎ። ንዓየ እዩ ዓሊሙ ዕጥቂ ገይርኒ፣ ንዓዩ ዩቲላይዝ ገይርኒ እዚ ስርዓት። ስለዚ ኣነ እየ ክውስን ዘለኒ። ፐርሰናል እቲ መንእሰይ እዩ ክውስን ዘሎ። ዩቲላይዝ ኣይትገብረንን፣ ልዕሊ እዚ ይኣኽለካ እዩ እየ ዝብሎ። ብኻልእ ዴፊኒሽን ክገልጸልኩም። ሕጂ ሲ ውድብ ብህዝቢ ብዙሕ ግዜ ድሒና፣ ብዙሕ ግዜ ማለት እዩ። መስዋእቲ ተኸፊሉ ኣገል ፌደራል መንግስቲ ኣጽናታ እዩ ኢልና ኢና። ይፈልጥዎ እዮም። ይብልዎ እውን ኣለዉ። ከምዚ ክንገብሮ ኢና፣ ከምዚ ክንኮን ኢና ገለ። እሺ፣ እቲ ዝብልዎ ዘለዉ ክነብርዎ ዝኽእሉ ተኾይኖም፣ ሓደ ሓደ ግዜ ከዓሲ ሲጀመር መንግስትነት ውድብ ገለስ ንህዝቢ ሓላፍነት ክትወስደሉ፣ ክትመርሖ፣ ፕሮስፐር ክገብር፣ ምቹው ህይወት ክህልዎ፣ ክስማዕምዖ ዝኽእል ባይታ ክትፈጥረሉ ኢኻ ህዝቢ ትመርሕ። ኣይተዓደልናን። እዚ ስርዓት ከምኡ ኣይኮነን ባህሪኡ። ኣይገበረልናን። ካብ መጀመርቱ እናሓሰወ እዩ መፂኡ፣ እናሓሰወ እዩ ዝቕፅል ኣሎ። ንመናእሰይ ዘሕልፎ መልእኽቲ ተሊኒ፣ ኣብ ትግራይ ንዘለኹም መንእሰይ፣ ዝተጋደልኩም ቅድሚ ሕዚ ይኹን ዘይተጋደልኩም፣ ደውሪኹም ሎምቲ ብረት፣ ደውሪኹም ወኪዱ በቃ። እግርኹም ናብ ዝመርሐኩም ውፁ። ንስኻ ጥራሕ ኢኻ ከም ዕንጨይቲ ክትነድድ። ንዓኻ ተኣማሚኖም እዮም ኲናት ዝፍሕጥሩ ዘለዉ። ያኢ ሻዕብያ ተኣማሚንካስ ኲናት ክግበር። ሻዕብያ፣ እ? ደውሪኻሎም እቲ ብረት ሸንዲኻዮ ኪድ በቃ። ርግጠኛ እየ ክኸፍአካ እዩ፣ ክጠምየካ እዩ። ክትዓርቕ ኢኻ፣ ግን ካብ ኲናት ዘይሕሽ ነገር የለን ብራዘር እዩ። ጥምየት ግዜ ይበካ እዩ። ትሓልፎ ኢኻ ችግር፣ ጸገም ትሓልፎ ኢኻ። ኲናት ግን ሚልዮናት እዩ ብሓደ ግዜ ዝበልዕ። ብረቶም ደውሪኻሎም ውጻእ ሱቕ ኢልካ እግርኻ ናብ ዝመርሐካ። ዳርጋ ኢኻ ከም ዕንጨይቲ ትነድድ እኳ። ዓሻ ዲኻ ብራዘረይ? ወዲ 80 ወዲ 90 ደቁ ሓቒፉ ኣብ ኣሜሪካን ገለ እንዳነበረስ ንስኻ ከም ዕንጨይቲ ክትነድድ? ኣስርሓዮ ርእስኻ ሰበይ ዋ። ኣለኹም ዶ ውሽጥኹም ዝቖሰለ? ሰብ ደሊኹም ሰብ ስኢንኩም ኣሕ እንዳበለ ውሽጥኹም እንዳብሰልሰለ ኩሉ ግዜ ብስቓይ ትነብሩ? ይኹን ደሓን እንዳበልኩም ንሰብ ተናብሩ? ሰሓቑሉ። ሰሓቑሉ። እስኪ ኣሕዋት፣ እቶም ቪድዮታት ከምቲ ዝርአኹሞም እዮም ዝመስሉ። እስኪ ሓሳብኩም ኮመንት ላገለጽኩም። ዮ ጋይስ፣ ና ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ላገበርኩም፣ እዚ ቪድዮ ተስመችኩም ላይክ ምግባር ኣይትረስዑ። ፒስ፣ ይመችኩም ደቂ ዓበይቲ።